ደወል ሙቪስ ይበሃል። ኣብ ሞባይልና ዳውንሎድ ጌርና ሓደሽትን ብሉጻትን ፊልምታት ክንርእየሉ ንኽእል ኣፕ እዩ። ደወል ሙቪስ ንነዊሕ እዋን ኣብ መስርሕ ዝጸንሐ ኣፕሊኬሽን ኮይኑ፣ ሕጂ ግን ሰዓቱ ኣኺሉስ ሹክሹካ ዘርእስታ ሓዳሽ ተኸታታሊት ፊልሚ ሒዝልና ደበኽ ኢሉ ኣሎ። ሰላም ሰላም፣ ከመይ ኣለኹም? ኣብ ሙሉእ ዓለም ትርከቡ ኣፍቀርቲ ስነ ጥበብ ኤርትራውያን ኣሕዋትና ማለት እዩ። ሕጂ ኸኣ ብሓንቲ ፍልይ ዝበለት ኣዝያ ጽብቕቲ ስራሕ መጺናኩም ኣለና። ሹክሹካ ትብል ማለት እዩ፣ ብስነ ጥበባዊ ያዕቆብ ዓንዳይ ጃክ ዝተደርሰት፣ ብኡ ዝተኣልየት እውን ኣዝያ ጽብቕቲ ስራሕ እያ፣ ፍልይቲ እያ። ኣነ ደስ ኢልኒ፣ ተመሲጠ እየ ተኸታቲለያ። ንስኹም ከኣ ከምቲ ኩሉ ግዜ ትገብርዎ ማለት እዩ፣ ብተገዳስነትን ብተመስጦን ክትከታተልዋ ብኽብሪ ዕድም። እወ፣ ብጣዕሚ። ምኽንያቱ እቲ ጠቓሚ ዝገብራ ነገራት፣ እቲ ዝበዝሕ ፊልምታትና ክሳብ ሕጂ ዘሎ ማለት እዩ፣ ኣብ ዩቲዩብ እዩ ዝጸዓን። ሕጂ ዩቲዩብ ከኣ ከምቲ ኩሉ ግዜ ንብሎ ማለት እዩ፣ እቲ ናይ መወዳእታ ኣማራጺ እዩ ክኸውን ዘለዎ። መጀመርያ ኣብ ሲነማታት ክረአ ኣለዎ፣ ብድሕሪኡ ኣብ ኦንላይን ሲነማ ክረአ ኣለዎ። ሕጂ ናይ መወዳእታ ኣማራጺ ስለ ዝኾነ፣ ነቲ ስነ ጥበባዊ ከኣ እቲ ዝድለ ኣታዊ ኣይረክብን ኣሎ ማለት እዩ። እቲ ዝድለ ኣታዊ እንተ ደይረኺቡ ከኣኒ፣ ብኡ መንጽር ከኣ እቲ ፊልምታት ቁሩብ ድኽም ድበለ ይኸውን ማለት እዩ። መጠን እቲ ድወጾ ባጀት እዩ ፊልም ክጽብቕን ክሓምቕን ድኽእል። ሕጂ ኣብኡ ተራእዩ እንድሕር የዕጋቢ ውጽኢት ተረኺብዎ፣ ንዓና ጠቓሚ ክኸውን ስለ ዝኽእል የዕጋቢ እዩ ይብል ኣነ። ኦኬ፣ ደወል ሙቪ ካብ ዩቲዩብ እንታይ ፍልይ ዘብላ? ብልክዕ ፍልልይ ኣለዎ ድዩ? እወ፣ ፍልልይ ክህልዎ እዩ። ሕጂ እቲ ፍልልይ ከም ዝህልዎ ዝገብር ነገር መጀመርያ እቲ ተዓዛቢና ማለት እዩ። ብተገዳስነት ኣብኡ ኣትዩ ማለት እቲ ኣብኣ ትኽፈል ነገራት ኣዝዩ ብዙሕ ኣይኮነን እቲ ክፍሊት፣ ብንእሽተይ ነገር እዩ። ንዓና ግን ተዋህሊሉ መጺኡ ካብቲ ብምሉእ ህዝቢ ዓቢ ዓወት ከምጻልና ስለ ዝኽእል፣ ኣብ ዩቲዩብ ከኣ ከምቲ ኩሉ ግዜ ንብሎ ብናጻ ስለ ዝረአ ፍልልይ ክህልዎ ይኽእል እዩ። ሕጂ እቲ ነታ ደወል ከም ትዓቢ ዝገብራ እቲ ኣብኡ ዘሎ ኦድየንስ ናህና ብተገዳስነት እንተሪእና፣ ብኡ መንጽር ከኣ እቲ ፊልምታት ናትና ይዓቢ። ካብዚ ዘሎ ንላዕሊ ከኣ ከነፍሪ ከኣ ስለ ንኽእል ጠቓሚ እዩ ይብሎ። እቲ ጠቓሚ ዝገብሮ ነገራት ግን ኣብቲ ኦድየንስ እዩ ዝምርኮስ ማለት እዩ። እቲ ጠቓሚ ዝገብሮ ነገራት ከኣ ካብ ደወል ሙቪስ እቲ ዝርከብ ብምሉእ ኣታዊ ትኽ ኢሉ ናብቲ ስነ ጥበባዊ እዩ ዝመጽእ። ሕጂ ብመንጽር እቲ ብዝሒ ዝረኣዮ ናብቲ ኣርቲስት ስለ ዝመጽእ ይውሓዳ ይብዝሓ ከኣ መጠን እቲ ብቕዓት ፊልም ናብኡ ስለ ዝመጽእ የዕጋቢ ክኸውን ይኽእል እዩ። ሕጂ መጠን ዝሰራሕካያ ፊልም ከኣ ትረክብ ማለት እዩ። ብኸምኡ የዕጋቢ እዩ ይብለኒ። እወ፣ ክብ ከብሎ እዩ። ከምቲ ተኣሳሰርቲ እንድየን እተን ሕቶታት፣ ብተገዳስነት ህዝቢ ኣብኡ ኣትዩ እንተርእይዎ፣ ብደይ ቀልዓለም ኣብ ሓጺር ግዜ፣ ዋላ ኣብዚ ዓመት እዚ ለውጢ ከምጻልና ይኽእል እዩ። ንሕና ከኣ መጠን እቲ ንሰርሖ ነበርና፣ ካብኡ ንላዕሊ ዕብየት ከኣ ነቲ ህዝብና ሒዝናሉ ክንቀርብ ንኽእል ኢና። ሕጂ ተመላላእቲ ስለ ዝኾንና፣ ካብታ ደላትኩም ዓቕምኹም ተገዲስኩም ኣብኣ እንተሪኢኹምልና፣ የዕጋቢ ስርሓት ሒዝናልኩም ክንመጽእ ስለ ንኽእል፣ ከምቲ ኩሉ ግዜ ከኣ ሞራል ትቡና ንስኹም ካብ ጎድና ኣይትፈለዩ ይብል ማለት እዩ። ንስነ ጥበባውያንና ምትብባዕ ናትኩም ተራ ወሳኒ እዩ። ኣብ ኣይፎን ይኹን ኣንድሮይድ ደወል ሙቪስ ኢልኩም ዳውንሎድ ግበርዋ። እዛ ፊልም ንኽትረኽቡዋ ማለት እዩ፣ ኣብ ኣፕ ስቶር ኤንድ ፕሌይ ስቶር ኣቲኹም ደወል ሙቪስ ብምጥዋቕ ማለት እዩ፣ ዳውንሎድ ብምግባር ክትረኽቡዋ ትኽእሉ ኢኹም። በዚ መንገዲ እዚ ኸኣ ክትከታተሉና ይትስፎ ማለት እዩ። ልዕሊ ኩሉ ኸኣ እዛ ስራሕ እዚኣ ብዙሕ ጻዕሪ ዝሓተተት፣ ኣብ ውሽጢ ከተማ ካብ ኣስመራ እውን ውጽእ ኢላ ብዙሕ ቦታታት ዝተሳእለት ስለ ዝኾነት፣ እቲ ደራሲ ፍረ ጻዕሩ ንኽረክብ ኩላትኩም በዚኣ ስለ ንጅምር ዘለና ኢደ ኢድካ ኢልኩም ኣብ ዝለዓለ ደረጃ ንምብጻሕ ክትተሓባበሩና ብኽብርን ብትሕትናን ንሓትት ማለት እዩ። መጀመርያ ናብ ኣፕ ስቶር ወይ ጉግል ፕሌይ ስቶር ብምኻድ ደወል ሙቪስ ኢልና ንጽሕፍ። ካብኡ ዳውንሎድ ንገብራ። ብድሕሪኡ ነታ ኣፕ ንኸፍታ እሞ ቁጽሪ ቴሌፎንና ወይ ኢመይልና ሂብና ብቐሊሉ ንኣቱ። ውሽጢ ምስ ኣተና ኸኣ ነታ ዝደለናያ ፊልም መሪጽና ክንርኢ ንኽእል ማለት እዩ።